መምህር ሰለሙን ኣብ መድረኽ ደይቡ ዘስዕል ኣይተረኽበን ኣሎ። ናይ መምህር ሰለሙን ዝዓበየ ሃረርታ ነይሩና ክንሪኦ። ንምንታይ ቅድሚ ኩሉ ሰሓቕ ነይራቶም፣ ንሶም ይስሕቁ መስሉ። ግን ኩሉ ኩሉ ኣይስሕቁን፣ እቲ ሰብ ግና ሽንቲ ስጋዕ ዝሸይን ይስሕቕ። ነፍስሄርን ህሉውን መምህር ሰለሙን ናይ ተፈጥሮ ናይ ኮሜዲ ተኽእሎን ህያብን ዘለዎ ሰብ እዩ። ሰለሙን ገብረእግዚኣብሄር ካብቶም መስረቲ ናይ ማትኣ ሓደ እዩ። ከም ዝዘርኦ ከም ዝዓጽድ ኣጻዕድዩ ፈሊጡ። ኣታ ዮሃንስ፣ ንስኻ ዘይትመጽእ እኮ ጥፍሎ ጥፍሎ ኣቢለ ብካራተ ኹን ብገለ ጥዋዕዋዕ ኣቢለስ ኣጥፊኤ ነይረ እኮ። ቁርጽ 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 ኣቢለስ ከምዚ ስጋ ክንዲ ቀጢለ ኣጥፊኤ እኮ ነይረ። ሳላኻ ይወጽእ እኮ። ኣብ ሓሙሽቲ ልውጥ ተብለኒ ተረፈኒ። ነዚ እንታይ ርግበሉ? ብኹሉ መሬት ክጻወተለ። ኣራ። ኣታ። ሎሚ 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 ኮይኖም ሓወልቱ። መምህር ሰለሙን ገብረእግዚኣብሄር ናይ ብሓቂ ስነ ጥበባዊ ኮሜድያን፣ ተግባራቱ ኩሉ ከመይ ገይሩ ሰብ ከም ዝስሕቕ፣ ሰብ ከም ዝድሰት ምግባር። ግን ብምኽትል እቲ ክምክልነቱ ወዲ ሕጉስ ቅጽል ወዲ ሕጉስ እዩ። ምናዳ ምናዳ ከም በዓል መምህር ኣለማየሁ ካሕሳይ ክራኸቡ ከለዉ ወዲ ሕጉስ ተባሂሎም ይጽውዑ ነይሮም። ሰለሙን ፍሉይ ተውህቦ ነይርዎ። ኣብቲ ዝዓዮ ቅልጡፍ ተውህቦ ናይ ሓደ ነገር ቅልጥፍ ኢልካ ምቕባል ወይ ድማ ንሰብ ከመይ ጌርካ ከም ትእዝዞ ሓሳባቱ ከም ዘስተቓልቦ ከም ዝገበርካሉ እዩ ዝገብር ነይሩ። ወይ መ፣ ኣቶ ከንከስኺ፣ ከመይ ገይርኩ? ከብደይ ይቐራርጸኒ፣ ልበይ ይሕመኒ። ከብደይ ይቐራርጸኒ፣ ልበይ ይሕመኒ። ኣራ፣ ጥንሲ፣ ጥንሲ። ጥንስዩ፣ ጠኒስኪ ኪዲ፣ ኪዲ፣ ኪዲ። ኣይትኽፈሊ ገንዘብ፣ ገንዘብ ከይትኽፈሊ። ጥንስዩ፣ ኪዲ። ነቲ ፍሽኽታ ናይ ገጹ ከየምጽእ፣ እወ፣ ከምዚ ክስሕቕ ከሎ እዚ ከምዚ ክብል ነይርዎ። ግን እዚ ሰብ እዚ ክገልጾ ኣይደልየን። ጥራሕ ብውሽጡ ይስሕቕ ዘሎ። መምህር ሰለሙን ንጉስ ናይ መድረኽ እዩ፣ ንጉስ ናይ ስቴጅ። ዓቢ ተዋሳኣይ፣ ተዋስኦም በብዓይነቱ ማለት እዩ። እቲ ብዝሕ ዝበለ ኸኣ ኣብ ኮሜድያን፣ ሓጸርቲ ኮሜዲታት ከምዚ እዩ እቲ ኣበርክትኡ ዝነበረ። ኣብዚ ኸኣ ኣብ ዝለዓለ ጥርዚ ዝነበረ ሰብ እዩ። ምስኦም ዘይምውሳእይ ብጣዕሚ ትስምዓኒ ነገር እያ። ብኣካል ክዋሳእ ዕድል ዘይምርካብ፣ ኣብኡ ኣብቲ ንሳቶም ዝሰርሕዎ ድዩ ተራ ዘይብሉ ንእሽተይ ነገር ከበርክት ምኽኣል እዩ። ዝኾነ ነገር የሐጉሰኒ።